ደጋጊምኪ ድመቒ ከም ሓቂ። ኤደን ይበሃል። ካብ ኤርትራውያን ስደተኛታት ወለደይ ኣብዚ ኣብ ሃገረ ጀርመን እየ ተወሊደ ዓብየ። ኣቦይ ብጣዕሚ ሕያዋይ ነይሩ። ኣፈይ ብቋንቋ ትግርኛ ክኸፍት ገይርኒ። ብዛዕባ መንነተይን ሃገረይን ባህለይን ብዙሕ ክፈልጥ ይጽዕረለይ ነይሩ። ኩሉ ግዜ ቅድሚ ምድቃስና ብትግርኛ ብዙሓት ጽውጽዋይ ይነግረኒ ነይሩ። ኣብ ትምህርተይ ክነፍዕ ብቐጻሊ ይሕግዘንን የተባብዐንን ነይሩ። ካብ ኣደይ ንላዕሊ ምስኡ ጥቡቕ ርክብ ከም ዝነበረኒ፣ ካብ ስራሕ ክሳብ ዝምለስ ከመይ ዓቕለይ ክሳብ ዝጸበኒ ከም ዝናፍቖ ነበርኩ ኣይርስዖን እየ። እዛ ዓለም ግን ለዋሃት ሰባት ኣይትኸውንን እያ። ኣቦይ ኣብ 11 ዓመተይ ወጋሕታ ገጸይ ስዒምኒ ምስ ወጸ ብሓደጋ መኪና ህይወቱ ስኢኑ። ንምሸቱ ዝናብ እንዳዘነበ ብኣምቡላንስን ናይ ፖሊስ መኻይንን ተዓጂቡ ሬስኡ ናብ ገዛና መጺኡ። እዛ እቲ ዘይጸገብክዎ ኣቦይ ንዘለኣለም ዝሰኣንኩላ ህሞት ካብ ተዘኩረይ ፈጺማ ሃሲሳ ኣይትፈልጥን። ኩሉ ግዜ ከም ሓድሽ እያ ቅጅል ትብለኒ። ብፍላይ ዝናብ እንክዘንብ ከሎ፣ ክፍእ እንክብለኒ ከሎን ናብ ሓሳበይ ትመጽእ። ንኣቦይ ናፊቐ ክበኪ ትገብረኒ። ኣቦይ ካብ ዝመውት ድሕሪ 4 ዓመት ኣደይ ካልእ ሰብኣይ ኣእትያ። ምስ ኣደይን ሰብኣይ ኣደይን ክነብር ጀሚረ። ሰብኣይ ኣደይ ጌና ምስ ረኣኽዎ እየ ጸሊአዮ። ብልክዕ ኣብ መጀመርታ ስቕ ዝብልን ትዕግስተኛን ይመስል ነይሩ። ሕማቕ ባህሪኡ እንዳተገለጸ ዝመጸ ኣነ ጓል 15 ዓመት ምስ ኮንኩ እዩ ነይሩ። ዋላ ኣደይ ኣብ ትህልወሉ ግዜ ሓደ ሓደ ግዜ ብዝተፈላለየ መንገዲ ልክዕ ከምቲ ሓደ ሓደ ኣወዳት ኣብ ቤት ትምህርትና ብዝጥምቱኒ መገዲ ይጥምተኒ ነይሩ። ምንም ከይኣበስኩ ዓው ኢሉ ይጭድረለይ። ኣብዚ ኩሉ ኣደይ ምንም ኣይትብልን ነይራ። ኣደይ ኣብ ዘይትህልወሉ ግዜ ድማ መጀመርታ ምስክን መሲሉ ሰላሕ ኢሉ ናብ መደቀሲየይ ይኣቱ። ኣብ ወሰን ዓራት ኮፍ ኢሉ ትምህርቲ የጽንዕ ከም ዘለኹ እንዳረኣየ፣ "እንታይ ደኣ ትገብሪ ኣለኺ ኤደን? እስከ?" ኢሉ እቲ ዘጽንዐሉ ነበርኩ መጽሓፍ ይወስዶ። ሽዑ ብጎቦ ጎቦ ከም ዝዓበኹን ጽብቕቲ ከም ዝኾንኩን ይማርኾ ከም ዘለኹን ዓይነት ዘረባታት ይዛረበኒ ነይሩ። መልሲ ከይሃብክዎ ስቕ ስለ ዝብል፣ ምዕጉርተይ ብኣጻብዕቱ ትንክፍ ኣቢሉ፣ ነቲ ዝተንከፈኒ ኣጻብዕቱ እንዳሰዓመ ካብ መደቀሲየይ ይወጽእ ነይሩ። ንሱ ውጽእ ምስ በለ፣ እቲ ክብደት ተሰሚዑኒ ዝነበረ ህሞት ቅንጥጥ ኢሉ ፍኹስ ይብለኒ ነይሩ። ኣብዚ ኩሉ ሓንቲ መዓልቲ እውን ንኣደይ ንሳ ኣብ ዘይትነብረሉ ግዜ ሰብኣይ ናብ መደቀሲየይ ከም ዝኣቱ ተዛሪበያ ኣይፈልጥን ነይረ። ሓደ ምሸት ከምቲ ልሙድ ኣብ መደቀሲየይ ኮይነ ናይ ትምህርቲ መጽናዕቲ መጽሓፍ እንዳንበብኩ ነይረ። ሽዑ ሰብኣይ ኣደይ ኣትዩ ማዕጾ ብውሽጢ ዓጸዎ። ፈሪሐ ኣብ ኢደይ ዝነበረ መጽሓፍ ሸንድወ ኣብ ዓራተይ ደው በልኩ። ሰብኣይ ኣደይ ናይ ንዕቐት ዝመስል ክምስ እናበለ፣ "ኣጆኺ ኤዱ፣ እቲ ሕጂ ንገብሮ ክትፈትውዮ ኢኺ" እናበለ እንክቐርበኒ፣ "ግደፍ፣ እውይ ክብል እየ፣ ከይትቐርበኒ" እንዳበልኩ ጠንቀቕክዎ። ግን ንሱ ሰጋእ ከይበለ ተወርዊሩ ኢደይ ሓዘኒ። ግን ሓጺር ኣውያት ምስ ጨደርኩ ብቕልጡፍ ካብ መደቀሲየይ በሪሩ ወጸ። ኣደይ ንሱ ምስ ወጸ ከይጸንሐት ናብ መደቀሲየይ ኣተወት። ኣብ ሻወር ኣትያ ዝነበረት ትመስል ሽጎማነ ገይራ ነይራ። "እንታይ ኢኺ ኮይንኪ ሕጂ ኣብ ጥራሕ ሜዳ ተእውዪ ዘለኺ? ፈኳስ!" ኢላ ኣፋጠጠትለይ። "ኣደይ በጃኺ ሓግዝኒ" ኢለ እንዳነባዕኩ፣ "ሰብኣይኪ ንዓይ ጽቡቕ ኣይኮነን፣ የፈራርሐኒ ኣሎ" በልክዋ። ኣደይ ብዘይምግዳስ ዓይኒ ዓይነይ እንዳጠመተትኒ፣ "ኤደን፣ ሓሶት ኣቋርጺ!" ኢላ ጨደረትለይ። "ካብኡ ክንደይ ግዜ ክነግረኪ፣ ንሳምሶም እቲ ሰብኣይ ከይትበልኒ" ኢላ። "እንተኾነ ድሕሪ ሕጂ ኣቦኺ ስለ ዝኾነ ኣቦ ኢልኪ ኣኽብሮት ኣርእይዮ፣ እንተዘይኮይኑ ድማ ብሽሙ ሳምሶም ኢልኪ ጸውዕዮ። ድሕሪ ሕጂ ሰብኣይ ክትብል ዘረባ ከይትደግምለይ" ኢላ ኣጠንቀቐትኒ። መልሰይ ከይሰምዐት እንዳነባዕኩ እንዳረኣየትኒ ወጺኣ ከደት። ኣደይ ካባይ ንላዕሊ ንዕኡ ስለ ዝኣመነት፣ ካባይ ንላዕሊ ንዕኡ ስለ ዝፈተወት ልበይ ተሰብረ። ንበይነይ ከም ዝኾንኩ ተሰምዐኒ። ኣደይ ከይተረፈት ወላ ሓደ ዝደልየኒ ሰብ ከም ዘየለ ተሰሚዕኒ ነይሩ። ናይ ኣቦይ ፎቶ ሓቒፈ ድማ እንዳነባዕኩ ድቃስ ይወስደኒ። ንጽባሒቱ ናብ ቤት ትምህርቲ ከይደ። ካብ ወትሩ ዝበኣሰ ፍሽኽ ክብል፣ ትምህርቲ እውን ክከታተል ኣይከኣልኩን። መምህረይ ሚስ ላውራ ናብ ደገ ኣውጺኣትኒ። ብጣዕሚ ዝፈትዋ መምህረይ እያ ነይራ። ብትምህርተይ ብልጫ ስለ ዝነበረኒ ንሳ እውን ትፈትወኒ ነይራ። ኣብ ኣፍ ደገ ክፍሊ ደው ምስ ኣበለትኒ፣ "ኤደን፣ ደሓን ዲኺ?" በለትኒ። ንታሕቲ እናጠመትኩ፣ "እወ ደሓን እየ" ኢለ መሊሰላ። ብውሽጠይ ግን ጽቡቕ ኣይነበርኩን። ሚስ ላውራ ግን ኣይኣመነትንን። "እስከ ዓይኒ ዓይነይ ጠምቲ ኤደን" ኢላትኒ ቅንዕ ምስ በልኩ፣ ኣብ ገዛ እንታይ ዝተፈጥረ ጸገም ኣሎ ድዩ? ኣብ ትምህርትኺ ትዝሕሊ ኣለኺ። ፍሽኽታኺ ካብ ዝርእዮ እዋን ነዊሕ ኣሎ። ከም ዝፈትወኪ ትፈልጢ ኢኺ። ኣጆኺ፣ እቲ ዘጋጠመኪ ነገር ብሓባር ክንፈትሖ ንገርኒ እንዳበለት ንኽዛረባ ኣደፋፊኣትኒ ነይራ። ከም ሕስብ ኣቢለ ቅድሚ ምዝራበይ ንብዓተይ ቀደመኒ። ደሓር ምስ ተረጋጋእኹ፣ ኩሉ እቲ ሰብኣይ ኣደይ ዘብጽሓለይ ዝነበረ ዓመጽ ብዝርዝር ገሊጸላ ነይረ። ሚስ ላውራ ንብዓተይ ደሪዛ ግንባረይ ምስ ሰዓመትኒ፣ ሕጂ ንገዛኺ ኺዲ፣ ዕርፊ፣ ጽባሕ ኩሉ መዕለቢ ክርከቦ እዩ ኢላ ተፋናወትኒ። ንጽባሒቱ ንግሆ ሓንቲ ሰበይቲ ናብ ገዛና መጸት። ጸሊም መነጽር፣ ጸሊም ስረ ምስ ጸሊም ጃከት ተኸዲና ነይራ። ካብ ቤት ጽሕፈት ማሕበራዊ ኣገልግሎት እያ ነይራ። ንሳ ንኣደይ ኣብ ወረቓቕቲ ክትፍርሞ ዘለዋ ገበራት ናባይ እንዳጠመተት፣ ኤደን ውሑስ ቦታ የድልየኪ ስለ ዘሎ ምሳይ ክትመጺ ኢኺ በለትኒ ብንጹር ቋንቋ ጀርመን። ኣነ ምንም ክርድኣኒ ኣይከኣለን ነይሩ። ናብ ኣደይ እንክጥምት ወላ ሓንቲ ኣይበለትን። የግዳስ ኣነ እንክጥምታ ንሳ ናብ ካልእ ሸነኽ ጠመተት። እታ ሰበይቲ፣ ኤደን ንብረትኪ ጠቕልሊ ንኺድ በለት። ካብ ትመጽእ ጀሚራ ኮፍ ኣይበለትን። ናብ መደቀሲ ከይደ ንእሽተይ ቦርሳይ ዓሺገ ኣቦይ ዝገዝኣለይ ቴዲ ቤረር፣ ደብተረይን ሓንቲ ስእሊ ኣቦይን ወሲደ ካብ ገዛይ ወጻእኹ። ሽዑ ኣደይ ናይ ስንበታ ኣይሓቖፈትንን፣ ግና ኣነ ኣድልዩኒ ነይሩ። ኣብ መኪና ውሽጢ ናበይ ኢና ንኸይድ ዘለና ኢለ ሓተትክዋ። እታ ሰበይቲ መኪና እንዳዘወረት ናባይ ገጻ ርእይ ኣቢላ ፍሽኽ ኢላ፣ ንዓኺ ውሑስ ናብ ዝኾነ ቦታ ኢና ንኸድ ዘለና በለትኒ። ብኸምዚ ኩነታት እየ ኣብ መበል 16 ዓመተይ ካብ ገዛይ ዝወጻኹ። ኣብቲ ቦታ ምስ በጻሕና እታ ሰበይቲ ብሓጺን እተሰርሐ ዓቢ ኣፍ ደገ ከፈተት። ብድሕሪኡ ኣብ ውሽጢ መወዳእታ ዘይብሉ ኣዝዩ ገጅፍ ገዛ ረኣኹ። እዚ ሓድሽ ገዛኺ እዩ በለትኒ እታ ሰበይቲ። ናብቲ ነዊሕ ህንጻ እንዳምራሕና ነይርና። ናብቲ ከባቢ ጠመትኩ። ዝሑልን ጸጥ ዝበለን እዩ ነይሩ። ከም ገዛይ ኮይኑ ኣይተሰምዐንን። ናብ ውሽጢ እቲ ህንጻ ምስ ኣተና እቲ ኮሪደር ነዊሕ እዩ ነይሩ። ብዙሓት ፊት ንፊት ዝጠማመቱ ዕጹዋት ማዕጾ እንዳሓለፍና ንኸይድ ነይርና። ገለ ኣዋልድ ኣብ ኣፍ ደገ ውጥም እናበላ ደው እናበላ ናባይ ይጥምታ ነይረን። ኣነ እውን ይጥምተን ነይረ። ገሊኤን ንኣሽቱ፣ ገሊኤን ብዕድመ ዝዓበያ፣ ገሊኤን ድማ ሞሳተይ እየን ነይረን። ካብ ናይ ኩለን ገጽ ድማ ፍሽኽታ ኣይነበረን። ከም ናተይ ሓዘን ዝተመልኦ ኣዒንቲ ነይርወን። እታ ሰበይቲ፣ እዚ መዕቆቢ እዩ። ድሕሪ ሕጂ ክሳብ 18 ዓመትኪ ኣብዚ ክትቅመጢ ኢኺ። ኣብዚ ብሰላም ክትነብሪ፣ ብግቡእ እውን ትምህርቲ ክትከታተሊ ኢኺ በለትኒ። ኣብቲ ኮሪደር እንዳኸድና ከለና ብግቡእ ትምህርቲ ከም ዝከታተል ምስ ፈለጥኩ፣ ወላ ብንእሽቶይ ይኹን ተስፋ ገበርኩ። ምኽንያቱ ከምቲ ኣቦይ ዝደልዮ ዝነበረ ትምህርተይ ብጽቡቕ ወዲኤ ጠበቓ ክኸውን እዩ ዝምነ ነይረ። እቲ ኮሪደር ኬድና ክንውድኦ ንእሽተይ እንክተርፈና፣ እታ ሰበይቲ ማዕጾ ከፊታ ናብ ሓንቲ ንእሽቶ ገዛ ኣእተወትኒ። ክልተ ዓራትን ሓደ ጠረጴዛን ንእሽቶ ፍንስትራን ነይርዋ። ኣብ ጥቓ መስኮት ኣብ ዝነበረት ዓራት ሓንቲ ክንዳይ ትኸውን ጓል ኮፍ ኢላ ነይራ። እዚኣ መሓዛኺ እያ፣ ሊል ትበሃል ኢላ እታ ሰበይቲ ነታ ኣብ ዓራት ዝነበረት ሕጉስቲ ዘይትመስል ጓል ኣላልያትኒ ነይራ። እታ ጓል ንላዕሊ ጠመተት። ነዊሕ ጸሊም ጸጉርን ህዱእ ኣዒንትን ነይርዋ። ሰላም፣ ኣነ ኤደን ይበሃል በልክዋ። እሺ ኢላ ርእሳ ደፍአት። በርትዓ ኢላ እታ ሰበይቲ ካብቲ ክፍሊ ወጺኣ እቲ ማዕጾ ዓጸወቶ። ኣብ ዓራት ኮፍ ኢለ ኣቑሑተይ ብጎኒ ኣቐሚጠ፣ ኣቦይ ዝገዝአለይ ቴዲ ቤረረይ ድማ ኣጥብቕ ኣቢለ ሓቒፈዮ ነይረ። እታ ብዝተዓጽወ ፍንስትራ ንእሽቶ ብርሃን ዝኣተዋ ገዛ ቁሪ እዩ ነይሩ። ኣብ ልዕሊኡ ድማ ፍርሒ ተሰሚዑኒ ነይሩ። ድሕሪ ቁሩብ ደቓይቕ ሊል ተዛረበት። ኣብዚ ክትመጺ ንመጀመርታ ግዜኺ ድዩ? ኢላ ሓተተትኒ። እወ በልክዋ። ኣነ እውን ሰለስተ መዓልቲ ጥራይ እየ ገይረ ዘለኹ በለትኒ። ገዛኺ ትናፍቕዮ ዶ? ኢለ ሓተትክዋ። ናብቲ መንደቕ እናጠመተት ኣይናፍቖን እየ፣ ገዛይ ጽቡቕ ኣይነበረን በለትኒ ሊሊ። ብሕሹኽታ ኣነ ንበይነይ እውን ናተይ ገዛ እውን ጽቡቕ ኣይነበረን በልኩ። ብድሕሪ እዚ ካብ ክልቴና ዝተዛረበ ስለ ዘይነበረ ስቕ ኢልና ነይርና። ኣብቲ ስቕታ ግን ገለ ነገር ተሰሚዑኒ ነይሩ። ምሕዝነት ዘይኮነስ ምናልባት ግን ንእሽተይ ተስፋ። ኣብታ ምሸት እቲኣ ክድቅስ ኣይከኣልኩን ነይረ። በቲ ዝነበረ ቁሪ ምቹእ ዓራተይ ናፊቐዮ። ንኣደይ እኳ ዋላ ንሳ እንተዘይናፈቐትኒ ኣነ ግን ናፊቐያ ነይረ። ኣቦይ እናዘከርኩ ቴዲ ቤረይ ሓቒፈ ስቕ ኢለ እንዳበኸኹ ከለኹ ሃንደበት እቲ ቁሪ ጠፊኡ ገለ ሙቐት ነገር ተሰምዐኒ። ሊል ኮቦርታ ደሪባትለይ። ዝቖረርኪ ትመስሊ፣ ክተንቀጥቅጢ ርእየኪ" በለትኒ። ኣነ ድማ ጠመትክዋ። "የቐንየለይ" በልክዋ። ኣነ እውን ኣብታ ቀዳመይቲ ምሸት ቁሪ ተሰሚዑኒ ነይሩ። "ኣጆኺ፣ ክሳብ ትለምድዮ እዩ" ኢላ ናብ ዓራታ ተመልሰት። ድሕሪ ነዊሕ እዋን ሓደ ሰብ ሕያውነት ከርእየኒ ንመጀመርታ ግዜ እዩ ነይሩ። ነታ ጓል ኣይፈልጣን እየ፣ ግን ኣብታ ህሞት እቲኣ ከም ሓፍቲ ኮይና ተሰሚዓትኒ ነይራ። ሽዑ እውን ምናልባት እዚ ቦታ ከም ገዛይ ኣይከውንን ይኸውን፣ ግን ምናልባት ኣብዚ ቦታ ክሓዊ ይኽእል ይኸውን ኢለ እየ ምስ ውሽጠይ ሓሲበ። ኣብቲ መዕቆቢ መዓልታት ሓሊፉ። ብጀካ ሊል ምስ ካልኦት ኣዋልድ ይራኸብ ነይረ። ነፍሲ ወከፍ ጓል ድማ ከም ናተይ ደስ ዘየብል ዛንታ ነይርዋ እዩ። ነፍሲ ወከፍ ጓል ቃንዛ ነይርዋ እዩ። ንኣብነት ሳራ ትበሃል ነይራ። ሕያወይቲ እያ፣ ግን ብዙሕ ፍሸኽ ዘይትብል። ብዛዕባ ስድራኣ እውን ተዛሪባ ኣይትፈልጥን። ማያ ትበሃል ነይራ። ስቕ በሃሊትን ሓያልን እያ ነይራ። ኣብ ዕዮ ገዛ ድማ ንተሓጋገዝ ነይርና። ኣብቲ መዕቆቢ ዘይከም ዝሓሰብክዎ ብጽቡቕ ትምህርተይ ይከታተል። ምስ ሊል እውን ጽቡቕ ዝበሃል ግዜ የሕልፍ እንተነበርኩ እኳ፣ ሓደ ሓደ ግዜ ግን ኣዝየ ጓሂ ይስምዐኒ ነይሩ። ድምጺ ሰብኣይ ኣደይን ናይ ኣደይ ብጥርጣረ ዓይኒ ዝጠመተትኒ እንዳዘከርኩ። ሓደ ንግሆ ምስ ሊል ኣብቲ ንእሽቶ ጀርዲን ኮፍ ኢልና እንከለና ብውሽጠይ ጽምዋ ይስምዐኒ ኣሎ በልክዋ። ሊል ናባይ እናጠመተት ኣነ እውን በለትኒ። ጸሓይ ንግሆ ውዕይቲ እያ ነይራ። እቶም ኣብ ጀርዲን ዝረኣዩ ዕምበባታት ድምቀት ነይርዎም። ልብና ግና ብጽምዋ ጸልማት ኮይኑ ነይሩ። "ስድራና ስለምንታይ ገዲፎምና?" ኢለ ሓተትክዋ። ሊል መልሲ ኣይሃበትን። ስቕ ኢላ ኣስጥም ኣቢላ ኢደይ ሒዛ ኣብታ ህሞት እቲኣ ጽቡቕ ስምዒት ከም ዝስምዐኒ ገይራትኒ ነይራ። በይነይ ከም ዘይኮንኩ ክፈልጥ ገይራትኒ ነይራ። ደሓር ምስ ግዜ ኣብቲ መዕቆቢ ዝነበርና ኣዋልድ ከም ስድራ ቤት ኮይንና ነይርና። ዛንታታት፣ ንብዓትን ፍሽኽታን ንካፈል ነይርና። ክሳብ ደሓር ገዛይ ይናፍቕ ነይረ እየ። እንተኾነ ግን ክሕይል ዳግማይ ሕጉስቲ ክኸውን እየ ዝደሊ ነይረ። ሓደ ምሸት ኣብ ዲያሪየይ ክደፍር እየ፣ ፍቕርን ተስፋን እውን ክረክብ እየ ኢለ ጽሒፈ ነይረ። ኣብቲ መዕቆቢ ኣዋርሓት ምስ ኣሕለፍኩ፣ ኣብ ሓደ ንግሆ ሚስ ላውራ ኣብ ቤት ትምህርቲ መምህረይ ዝነበረት ናብ መዕቆቢ ክትበጽሐኒ መጸት። ጌና ምስ ረኣኽዋ ኣዒንተይ ንብዓት መሊአን። ብጉያ ከይደ ኣብ ሕቑፋኣ ተሸጎጥኩ። ብልስሉስ ድምጺ፣ "ኤደን፣ ብጣዕሚ ናፊቐኪ" በለትኒ ሚስ ላውራ። ኣነ ካብ ናፍቖት ዝተላዕለ ሕንቕንቕ ኢልኒ መልሲ ኣይሃብክዋን ነይረ። "ኣብዚ ደሓን ዲኺ?" ኢላ ሚስ ላውራ ሓተተትኒ፣ ገጸይ እናተናኸፈት። ርእሰይ ኣቕኒዐ፣ "እወ፣ ብርግጽ ገዛይ ኣይኮነን፣ ግን ውሑስ እዩ" በልክዋ። ሚስ ላውራ ፍሽኽ በለት። "ጽቡቕ እዩ፣ ንስኺ ብጣዕሚ ንፍዕቲ ኢኺ። ሓደ መዓልቲ ኣብ ዝለዓለ ደረጃ ክትበጽሒ ኢኺ" በለትኒ፣ ኮፍ ኢልና ነዊሕ ጸጉረይ እናደረዘት። ንሓደ ሰዓት ዝኣክል ምሳይ ጸኒሓ። ኣብታ መዓልቲ እቲኣ ቀይሕ ሽፋን ዘለዋ ምልክዕቲ ደፍተር ሃበትኒ። "እዚኣ ንመጽሓፊት ክትኮነኪ እያ፣ ናይ ልብኺ ጸሓፍላ" ኢላትኒ ተፈላሊና ነይርና። ኣብታ ምሸት ብርዐይ ኣልዒለ ኣብቲ ሓድሽ ደብተር ንኣቦይ ከምዚ ኢለ ጽሒፈሉ ነይረ። ክቡር ኣቦይ፣ ብጣዕሚ ናፊቐካ። ኣብዚ እንተትህሉ ጽቡቕ ነይሩ። ኣደይ መጀመርያ እቲ ሰብኣይ እንክተእቱ ንዓኻ ከም ዘይትፈትወካ ኣረጋጊጸ ነይረ። ደሓር ድማ ንዓይ እንዳጎድአኒ ከሎ ኣብ ክንዲ ምሳይ ትኸውግን ካባይ ነቲ ሰብኣይ ብምምራጽ ድሕሪ ሕጂ ንዓይ እውን ከም ዘይትፈትወኒ ኣረጋጊጻትለይ እያ። ኣቦይ፣ ካብ ገዛ ወጺአ ሕጂ ኣብ መዕቆቢ እየ ዘለኹ። ኣብ መጀመርታ ፈሪሐ ነይረ፣ ሕጂ ግና ደሓን እየ። ኣብዚ ሊሊ ትበሃል ቆልዓ ተፋሊጠ። ንሳ እያ ብዙሕ ትርድኣኒ። እንተትሪኣ ብጣዕሚ እያ ሕያወይቲ ኣቦይ። ንገዛእ ርእሳ ጉድእቲ ክንሳ ግን በርቲዓ ተባራትዐኒ። ሊል ኣቦኣን ኣደኣን ተፋቲሖም ነንሕድሕዶም ምስ ካልእ ምስ ተመርዓዉ ናብቲ ናብቲ ክትብል ኣብ መንጎ ተቐርቂራ። ፍቕሪ ወላዲ ስኢና ብጣዕሚ ተሃስያ ነይራ። ሕጂ ናብዚ መዕቆቢ ካብ ትመጽእ ንደሓር ግን ደሓን እያ ኣቦይ። ኣቦይ፣ ድምጽኻ ይዝከረኒ እሞ ሓይሊ ይስምዓኒ። ኤደን ጓለይ፣ ሓቂ ምዝራብ ፈጺምኪ ኣይትፍርሒ ኢልካኒ ነይርካ። ሰብኣይ ኣደይ እንክብድለኒ ንኣደይ ሓቂ እየ ተዛሪበ ነይረ። ዋላ ንሳ ክትኣምነኒ ኣይትድለ ድማ፣ ኣነ ግን ክሳብ ሕጂ ደው ኢለ ኣለኹ። ኣቦይ፣ ከምቲ ትደልዮ ንሓቂ ደው ክብል፣ ብሕጊ ትምህርቲ ወዲኤ፣ ጠበቓ ኮይነ፣ ኤርትራዊ ተመርዕየ ከሐብነካ ደልየ ኣለኹ። ንሱ ጥራይ ዘይኮነ፣ ናብታ ትፈትዋ ዝነበርካ ሃገርካ ኤርትራ እውን ሓደ መዓልቲ ክኸይድ እየ ኣቦይ። ከምቲ ትደልየኒ ደፋርን ሕያወይትን ክኸውን እየ። ደሓን ክኸውን እየ። ተፍቅረካ ንእሽቶ ጓልካ ኤደን ኢለ ጸሓፍኩሉ። ነፍቲ ደፍተር ስዒመ ዓጽየ ሓቒፈያ። ሽዑ ምሸት ንእሽቶ ፍሽኽታ ሒዘ ደቂሰ ነይረ። ኣቦይ ኣብ ልበይ ኣብ ጥቓይ ኮይኑ ተሰሚዑኒ። ድሕሪ ነዊሕ ግዜ ድማ ንመጀመርታ ግዜ ኣይበኸኹን ነይረ። ድሕሪ ኣዋርሓት ሓደ ሰንበት ንግሆ ቁሪ እዩ ነይሩ። ሰማይ ግራጭ ሕብሪ ሒዙ፣ እቲ ንፋስ ሓያል ነይሩ። ኩላትና ኣብ ሳሎን ናይቲ መዕቆቢ ኮፍ ኢልና፣ ሃንደበት ደወል ማዕጾ ተደዊሉ። እታ ሰራሕተኛ ስመይ ጸዊዓ፣ "ሓደ ሰብ ክርእየኪ መጺኡ ኣሎ" በለትኒ። ዘይተጸበኽዎ ስለ ዝነበረ ስንብድ ኢለ፣ "መን እዩ?" ኢለ ሓተትክዋ። "ኣደኺ" በለትኒ። ኣነ ድማ ደው ኢለ ተረፍኩ። ኣእጋረይ ድኹማት ኮይነን ንቕድሚት ምስጓም ከም ዝኣብየኒ ተሰምዐኒ። ስለምንታይ ሕጂ ኣብዚ መጺኣ ኢለ ክሪኣ ኣይደለኹን ነይረ። ግን ናብታ ኣብ ኣፍ ደገ ትጽበየኒ ዝነበረት ሰራሕተኛ ኣምራሕኩ። ኣደይ ኣብኡ ኣብቲ ኮረድየር ነይራ። ነዊሕ ቡናዊ ካቦት ተኸዲና ነይራ። ጸጉራ እውን ከም ቀደሙ ሓጺር ነይሩ። ኣዒንታ ደኺመን ነይረን። ኣደይ ጌና ምስ ረኣየትኒ፣ "ኤዱ ጓለይ" ኢላ ኣፍ ልበይ ደገፈት። ኣነ ኣይመለስኩላን። ግና ንሳ ናባይ ቀሪባ፣ "ይቕረታ፣ ብጣዕሚ ሓዚነ፣ ብጣዕሚ ተጣዒሰ" በለትኒ። ናብ ባይታ እናጠመትኩ፣ "ሕጂ ይቕረታ እንታይ ይዓብሰለይ? ሽዑ ኣይኣመንክንን፣ ካባይ ንላዕሊ ነቲ ሰብኣይኪ ኣብሊጽኪ ነይርኪ" በልክዋ። ፈሪሐ ነይረ። ከም ትፈልጥዮ ኣነ ብዙሕ ስለ ዘይሰርሕ፣ ድሕሪ ኣቦኺ ድኽነት ኣንጸላልዩና ነይሩ። ኣብ ስደት እሞ ድማ ብዙሕ ለሚድካ ድኻ ክትከውን ንምሕሳብ ምቕባሉ ከቢድ ነይሩ። ካብዚ ድኽነት ንኽተርፍ እየ ንሳምሶም ዘእተኽዎ ኤዱ ጓለይ። ስለዚ ክስእኖ ኣይደለኹን ነይረ። ግን ቅድሚ ዝኣከለ ንዓኺ ከሲረ በለትኒ ጣዕሳ እናተሰምዓ። ኣነ እውን ንብዓት ኣብ ኣዒንተይ መሊኡ፣ "ከም ዝጎድኣኒ ዘሎ እናፈለጥኪ ስቕ ኢልኪ ሓዲግክዮ" በልክዋ። ሕሽኹ ኢላ፣ "እፈልጥ እየ፣ ተጋግየ ነይረ" በለት እሞ፣ ኢዳ ዘርጊሓ፣ "ይቕረ ክትብለለይ ትኽእሊ ዲኺ?" ኢላ ሓተተትኒ። ክጭድር ክበኪ ካብኡ ክሃድም ደልየ ነይረ፣ ግን ስቕ ኢለ ደው ኢለ ነይረ። ሽዑ ኣይፈልጥን፣ ግን ሎሚ ኣይኮነን በልክዋ ብትሑት ድምጺ። "ጸገም የብሉን፣ ክትፈልጢ ጥራይ ደልየ ነይረ። ኣነ የፍቅረኪ እየ። ብናይ ድኽነት ፍርሒ ተዓዊረ ንዓኺ ክርኢ ኣይከኣልኩን ነይረ" ኢላ ንመወዳእታ ግዜ፣ "በጃኺ ኤደን ጓለይ" ኢላ ኣጥብቕ ኣቢላ ሓቖፈትኒ። ብድሕሪኡ ድማ ከደት። ኣነ ኣይበኸኹን፣ ፍሽኽ እውን ኣይበልኩን ነይረ። ኣብ ውሽጠይ ግን ገለ ነገር ክኽፈት ተፈሊጥኒ ነይሩ። ንሕውየት ዝኸውን ንእሽቶ ቦታ ጥራይ። ጽድያ መጺኡ፣ እቶም ኣግራብ ቀጠልያ ኮይኖም። ኣብታ ንእሽቶ ጀርዲን ዕምባባታት በቑሉ ነይሩ። ንግሆ ንግሆ ኣብ ደገ እናኸድኩ ጸሓይ ይጽሎ ነይረ። ገጸይ ውዑይ ብርሃን ክትንክፈኒ ግዜ ኣዒንተይ ዓሚተ ፍሽኽ ይብል ነይረ። ገና ካብቲ መዕቆቢ ወጺኤ ናብ ዩኒቨርሲቲ ክኣቱ ቁሩብ ኣዋርሕ ይተርፈኒ ነይሩ። ግን ኣብ ውሽጠይ ሓደ ነገር ተቐይሩ ነይሩ። ድሕሪ ሕጂ ከምታ ጓል ኣይነበርኩን። ሓያል ኮይነ ነይረ። ክዛረብ ኮነ ክበኪ፣ ዝስምዓኒ ክገብር ኣይፈርሕን ነይረ። ካብቲ መዕቆቢ ንኽወጽእ ክልተ ሰሙን ክተርፈኒ፣ ሓደ መዓልቲ ድሕሪ ቀትሪ፣ ሊለ ኣብ ጥቓይ ኣብ መንበር ኮፍ ኢላ ነይራ። "ሎሚ ሕጉስቲ ትመስሊ" በለትኒ። "እወ ሕጉስቲ እየ" በልክዋ ፍሽኽ ኢለ። "ንምንታይ?" በለትኒ ፍሽኽ ኢላ። "ሕጂ ንገዛእ ርእሰይ መን ምዃነይ ስለ ዝፈለጥኩ" ኢለ ቀይሕ ደፍተረይ ከፊተ፣ ዝሓለፈ ምሸት ንገዛእ ርእሰይ ዝጸሓፍኩላ ሓዳስ ደብዳበ ክትርኢ ሃብክዋ። ሊል ቀስ ኢላ ኣንቢባቶ። "ክብርቲ ነብሰይ፣ ንስኺ ጉድእቲ ኣይኮንክን፣ ድኽምቲ እውን ኣይኮንክን። ንስኺ እታ ማንም ዘየድልያ ጓል ኣይኮንክን። ንስኺ እታ ናይ ኣቦኣ ሓደራ ዝተሰከመት ተባዕ ሕያወይቲ ብኹሉ ትፍቶ ኢኺ። ንዕላማኺ ንምብጻሕ፣ ትምኒትኪ ንምጭባጥ ድማ ብቕዕቲ ኢኺ። ኣፍቃሪትኪ ኤደን።" ሊለ ኣንቢባ ምስ ወደአት ፍሽኽ ብምባል፣ "ጽቡቕ እዩ" ኢላ ሓቖፈትኒ። ንላዕሊ ናብ ሰማይን ክጥምት ሓንቲ ጻዕዳ ዑፍ ኣብ ልዕሌና ልዕል ኢላ ክትነፍር ተዓዚበ ነይረ። ምናልባት ካብዚ ቦታ ምስ ወጻኹ ሓደ መዓልቲ ትምህርተይ ወዲኤ ከምዛ ዑፍ ልዕል ኢለ ክበርር ይኽእል ይኸውን። ምናልባት ሓድሽ ሓቀኛ ናተይ ገዛ ክረክብ ይኽእል ይኸውን። ናብ ናይ ኣቦይ ሃገር ክኸይድ ይኽእል ይኸውን ኢለ ሓሰብኩ። ድሕሪ ዓመታት ናይ ዩኒቨርሲቲ ትምህርተይ ወዲኤ ከምቲ ኣቦይ ዝምነዮ ነበረ ናይ ጠበቓ ስራሕ ጀሚረ ነይረ። ኣብ ዩኒቨርሲቲ ዝተላለኽዎ ኣማኑኤል ምስ ዝበሃል ኣፍቃሪየይ እውን ድሕሪ ክልተ ወርሒ ናይ ቀለቤት ስነ ስርዓት ክንፍጽም ቆጸራ ሒዝና። እዚ እውን ሓደ ካብቲ ኣቦይ ዝትምነዮ ዝነበረ ወዲ ዓደይን ወዲ ሃገረይን ክምርዖ ሓደ ባህጊ ኣቦይ እዩ ነይሩ። ነዚ ከሳኽዕ ምኽኣለይ ድማ ሓጎስ ተሰምዐኒ። ነማኑኤል ብጣዕሚ እየ ዘፍቅሮ ነይረ። ንሱ እውን ከማይ ተማሃራይ ዩኒቨርሲቲን ጠበቓን እዩ ነይሩ። ህይወትና ከምዚ ኢሉ እንዳቐጸለ ሓደ መዓልቲ ጸሓፊተይ ኣብ ድሕሪ ናይ ክልተ ዝፋትሑ ሰብ ሓዳር ቆጸራ ከም ዘለና ኣዘኻኸረትኒ። ኣብ ድሕሪ ሰዓት እቶም ዝፋትሑ ሰብ ሓዳር ኣደይን እቲ ሰብኣይን ኣደይን ኮይኖም እየ ረኺበዮም። ድሕሪ እቲ መዕቆቢ ንኣደይ ንኽሪኣ ንመጀመርታ ግዜ ነይሩ። ብጣዕሚ ተጓሳቒላ ነይራ። ኣብ ቤት ጽሕፈተይ ምስ ረኣኽዋ ከብደይ ሕቡጭቡጭ በለኒ። መጀመርታ ንሳ ጋግያትኒ ነይራ። ደሓር ምስ ሰለለየትኒ ግን "ኤደን ጓለይ" ኢላ ንብዓታ ቀዲምዋ ወረደ። ወላ ንዓኣ ረኺበ ኣይግለጸላ እምበር ኣብ ውሽጠይ ዝሓዝኩላ ቂም ኣይነበረን። ሕድገት ገይረላ ነይረ እየ። ወላ ነቲ ሰብኣይ ኣደይ ሕድገት ገይረሉ ነይረ እየ። ንኣደይ ሓቚፈ ንብዓታ ደረዝኩላ። ይቕረታ ከም ዝገበርኩላ እውን ናብ እዝና ሕሹኽ በልኩ። ድሕሪ እቲ ፍትሕ ምፍጻምና ድማ ብመኪናይ ናብ ገዛይ ወሰድክዋ። ምስ ኣማኑኤል ሰብኣየይ ድማ ኣላለኽዋ። ካብ ሽዑ ድማ ብሓንሳብ ክንነብር ጀመርና። ንኣቦይ ብጣዕሚ ይናፍቖ እየ። ተኾነ ግን ሓንቲ ንሱ ዝሓልማ ዝነበረ፣ ካባይ ዝጽበያ ዝነበረ ዘይገበርክዋ ነገር ኣላ። ንሳ ድማ ናብ ኤርትራ ሃገርና ከይደ ንእንዳ ዓለቦይ ገዛ ምብጻሕን ንብምሉኡ ኣቦይ ተወሊዱ ዝዓበየሉ ቦታን ብዓቢኡ ከኣ ንሃገርና ኤርትራ ክበጽሓ እዩ ትምኒተይ። ካልእ ኩሉ ኣቦይ ብዛዕባይ ዝትምነዮን ዝሓልሞ ዝነበረ ጨቢጠዮ እየ። ምስ ኣደይ እውን ብሰላም ንነብር ኣለና። ተፈጸመ። ዝኸበርኩም ተኸታተልቲ፣ ፕሊስ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ ከኣ መታን ናብ ኩሉ ክበጽሕ ላይክ ሃብዎ። ኣበይ ሃገር ኮይንኩም ነዚ ዛንታ ኤደን ትሰምዑ ኣለኹም ድማ ኣብ ቦታ ኮመንት ግደፉልና። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ከለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ፣ እስክተኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ።